And thank you all for letting me be here with you this evening. I know that nothing I can say will bring your children home. ብምኽንያት እቲ ዘስካሕክሕ ቅትለት 10 ካናዳውያን ተምሃሮ፣ መራሒ ካናዳ ማርክ ካርኒ ናብ ብሪቲሽ ኮሎምቢያ ታምበር ሪጅ ምስ ኩሎም ዓበይቲ መራሕቲ ካናዳ ብኣካል ስነ ስርዓት ሓዘኖም ገሊጾም። ሙሉእ ትሕዝቶ ናይቲ መልእኽቲ መራሒ ካናዳ ናብ ስድራን ወለድን ናይዞም ንኡሳን ቆልውዕ፣ ከምኡውን ናብ መላእ ካናዳ ዝነበረ ሰፊሕ መደብ ስለ ዝኾነ፣ ሳብስክራይብ ምግባር ደገፍኩም ኣይፈለየና እናበልኩ ናብቲ ዝሃቦ ሰፊሕ ቃል ከሰጋግረኩም። ኣዝዩ ናይ ሓዘን ዝመልኦ ድንጋጸ። ክቡራትን ክቡራንን፣ ሎሚ ምሸት ምሳኹም ክኸውን ስለ ዝፈቐድኩምለይ ይቐንየለይ። ዝኾነ ዝብሎ ቃል ንደቅኹም ናብ ቤትኩም ክመልሶም ከም ዘይክእል እፈልጥ እየ። ካባይ ይኹን ካብ ካልእ ዝመጽእ ቃላት ነቲ ናይ ሎሚ ምሸት ኣብ ኣባይትኹም ዘሎ ጽምዋ ክመልኦ ከም ዘይክእል እፈልጥ እየ። ካልእ ዝተፈለየ ነገር ከም ዘሎ እውን ከምስል ኣይደልን። ግን ኣነ ከም መራሒ ካናዳ፣ ከምኡ እውን ኣባላት ተቃውሞ ማለት ኮንሰርቫቲቭ ፓርቲ፣ መራሒ ኩለን ፌደራላዊ ሰልፊ ከም ምዃን፣ ኣብ ኦታዋ ብዙም ብስክሪን ኣቢልኩም ዘይኮነስ፣ ኣብዚ ኣብ ቤትኩም ብሓባር ደው ኢልና ክትሰምዑኒ ኢለ እየ ናብዚ ብኣካል ተረኺበ። ካናዳውያን ምሳኹም ምዃኖም፣ ኩሉ ግዜ ድማ ምሳኹም ከም ዝኸውንን ክትሰምዑ ንደሊ። ካናዳውያን ነቲ ከቢድ ጾርኩም ንምፍካስ ክሳብ ክንደይ ክሕግዙኹም ከም ዝኽእሉ ክትሰምዑና ብትሕትና ንሓትት። ነዚ ህዝቢ ሓገዝ ድማ ብታሕጓስ ክንገብሮ ኢና። ህዝቢ ካናዳ ምሳኹም ኣሎ። ንቐጻሊ እውን ኣብ ኩሉ ግዜ ኣብ ጎንኹም ክህሉ እዩ። ዝሓለፈ ሒደት ሰዓታት ምስ መሳርሕተይ ካብ ታምበር ሪጅ ኣሕሊፈዮ እየ። ምስ ስድራ ቤት፣ ቀዳሞት ረድኤት ማለት ፈርስት ሪስፖንደርስ፣ ኣዕሩኽ፣ ጎረባብቲ፣ ዝኾነ ሰብ ክሓልፎ ዘይግብኦ ሕሰም ዝረኣዩ ሰባት ተዘራሪበ እየ። ሰባት ንሓድሕዶም ክተሓጋገዙ ከለዉ ዝገልጽ ናይ ማሕበረሰብ መንነት ዝኾነ ሰሚዕናን ተሰማሚዕናን ኢና። ኣብ ጽንኩር ናይ ቁጠባ ግዳያት ሓገዝኩም ኣይገደፍኩምን፣ ጸኒሕኩም፣ ጎረባብትኹም ስራሕ ክረኽቡ ሓጊዝኩም። መጻወቲ በረድ፣ ሪንክ፣ መብራህቲ ንኸይጠፍእ፣ ናይ ቤት ትምህርቲ ደገታት ድማ ክፉት ንክኸውን ጌርኩም ኢኹም። ኣብ ግዜ ባርዕ ሓዊ እውን ኣብ ዝገጠመሉ ነቶም ኣብቲ ሰፈር ዘለዉ ዓበይቲ ዕድመ ዝደፍኡ ኣረጋውያን ሓጊዝኩም ኢኹም። መኻይን ጽዒንኩም ዝኾነ ሰብ ንድሕሪት ንኸይተርፍ ጌርኩም ኢኹም። እቲ ዘይሕሰብ ነገር ብሰሉስ ምስ ተፈጸመ ድማ እንደገና ኣብኡ ኔርኩም። ቀዳሞት ረዳእቲ ኣብ ውሽጢ 2 ደቂቕ ኣብቲ ቤት ትምህርቲ በጺሖም። መምሃራን ንተምሃሮኦም ተኸላኺሎም። ከምቲ ሕጂ ንሓድሕድኩም ተተሓሒዝኩም ዘለኹም፣ ሽዑ እውን ተተሓሒዝኩም። እዚ ሕያውነት ማለት ግሬስ፣ እዚ ከም ካናዳውያን ንሓድሕድና እንገብሮ ነገር እዩ። ኣብ ንሓድሕድና እንቕበሎ ሰናይ ፍቕሪ እዩ። ዓለም ክትፈርስ ከላ ብኽፊት ልቢ ሎሚ ምሸት ኣብ ታምበር ሪጅ ብሕያውነት ተመሊኣ ኣላ። ልክዕ ከምዚ ኣብዚ ቪድዮ ትሪኦ ዘለኹም። ብዛዕባ እቶም ዝሰኣናዮም ደቅና ሓጺር መልእኽቲ ክህብ። 10 እዮም። ቀዳማይ፣ ዓብደለሞን ሞንዛ፣ ብሩህ ፍሽኽታ ዘይፍለዮ፣ ተስፋ ዘለዎ ንፉዕ መንእሰይ፣ ትምህርቲ ካብ ምፍቃሩ ንላዕሊ ዝተበገሰ፣ ነብኡ ኣብ ገዛ ክመሃር ምስ ሓተቶ ንብዓት ብዝፈሰሶ፣ ኣነ ኣብ ትምህርቲ ክመሃር እየ ዝደሊ ክብል ከም ዝገለጸሉ እዩ ዘርኢ። ቪድዮ እውን ተዘርጊሑ ኣሎ። ዞዊ ቦየሲ፣ ጓል 12 ዓመት፣ ስነ ጥበብን ደርፍን ትፈቱ፣ ምስ ኣሕዋታ ምጽዋት ትፈቱ ዝነበረት እያ። ቲኪ ላምበርት፣ ብፍቕርን ሓጎስን ዝተመልአት መንእሰይ፣ ኣሕዋታ መግቢ ምስራሕን ትፈቱ፣ ኬ-ፖፕ እትፈቱ ዝነበረት እያ። ኢዚኪኤል ስኮፊልድ፣ ኩሉ ፍሽኽታ ዘይፍለዮ ተጻዋታይ ሆኪ ከም ዝነበረ። ካይሊ ስሚዝ፣ ጽብቕቲ፣ ሕያወይቲ፣ ንጽህቲ፣ ሓደ መዓልቲ ኣብ ቶሮንቶ ክትመሃር እምነት ከም ዝነበራ፣ ስነ ጥበበኛ ክትከውን እውን ትምኒት ከም ዝነበራ እያ ትገልጽ። ሻንዳ ኣቡና ዱራንድ፣ ተምሃሮ ክመሃሩ ኢላ ሰሉስ ናብ ቤት ትምህርቲ ዝኸደት፣ ከተዕቁብ ድማ ኣብኡ ጸንሐት። ካብዚ ዝዓቢ ፍቕሪ የለን። ሎሚ ምሸት ደቅና ማያን ፔጅን፣ ክልተ ካብቶም ብኸቢድ መጉዳእቲ ኣብ ሕክምና ቫንኩቨር ኣብ ዝርከብ ሕክምና ህጻናት ብሪቲሽ ኮሎምቢያ ኣለዋ። ንዓታቶም ዝቖሰሉን ንጽሊ ኣለና። ልክዕ ከምቲ ነቶም ኣብ ቤቶም ከለዉ ዝተወስዱ ኬመል፣ ጀኒፈር ኤመትን ንጽልየሎም፣ ንሳቶም እውን ክዝከሩ ይግብኦም። ከምቲ ዝረኣኹሞ ክልተ ሰባት ኣብ ገዝኦም እዮም ተቐቲሎም። ኣብቲ ዘጋጠመ ናይ ኣብቲ ውሽጢ ገዛ ቤት ትምህርቲ ምስ ኣተወ እቲ ቀታሊ ብጥይት ብዙሕ ምስ ፈነወ ገለ ተምሃሮ ብኸቢድ ስለ ዝተጎድኡ ናብ ዓቢ ሆስፒታል እዮም ከይዶም። ኣብዚ ፕራይም ሚኒስተር ማርክ ካርኒ ሓደ ነገር ክዛረብ እፈቱ። ብ1989 ሓንቲ ጓል ኣብ ሞንትሪያል ኣብ ክፍሊ ተቐመጣ ከላ ሓደ ዕጡቕ ተኹሲ ጀሚሩ። ኣርባዕተ ግዜ ተኹስላ። ንሳ ብህይወት እያ ድሒና። 14 ካልኦት ኣዕሩኽትን ተምሃሮን ግን ኣይደሓኑን። ኣብተን ዝቐጸላ ሰሙናት ገለ ካብ መውጋእታ እናሓወየት ከላ ትምህርታ ወዲኣ ዲግሪ ክትረክብ እያ ወሲና። ክገርመኩም እቲ ቃልሲ ቀሊል ኣይነበረን። In 1989, a young woman was sitting in a classroom in Montreal when a gunman opened fire. She was shot four times. She survived. 14 others of her friends and classmates did not. And in the weeks that followed, still recovering from her wounds, she made a decision to go back and finish her degree. It wasn't easy. It took years. The pain didn't disappear. It never fully has. But she built a life. She became an engineer. She raised four children. And now she serves with my colleagues in the House of Commons. And this week she spoke through tears about your children. 1989 ሓንቲ ጓል ኣብ ሞንትሪያል ኣብ ክፍሊ ሓደ ዕጡቕ ተኹሲ ጀሚሩ ኣርባዕተ ግዜ ተኺሱላ። ንሳ ብህይወት እያ ድሒና። 14 ካልኦት ኣዕሩኽትን ተምሃሮን ግን ኣይደሓኑን። ኣብተን ዝቐጸላ ሰሙናት ገለ ካብ መውጋእታ እናሓወየት ከላ ትምህርታ ወዲኣ ዲግሪ ክትረክብ እያ ወሲና። ክገርመኩም እቲ ቃልሲ ቀሊል ኣይነበረን። ዓመታት ወሲዱላ። እቲ ስቓይ እውን ካብ ኣእምሮኣ ኣይጠፍአን፣ ፈጺሙ እውን ኣይክጠፍእን እዩ። ንሳ ግን ህይወታ ሃኒጻ ኢንጂነር ኮይና ኣርባዕተ ደቃ ድማ የዕብያ። ሕጂ ድማ መሳርሕተይ ኣብ ቤት ምኽሪ ሃውስ ኦፍ ኮመንስ ተገልግል ኣላ። ሎሚ ሰሙን ድማ ብዛዕባ ደቅኹም እናበኸየት እያ ተዛሪባ። ዛንታኣ ዘካፍለኩም ዘለኹ ምኽንያት ካብ ቃንዛኻ ምሕዋይ ቀሊል ስለ ዝኾነ ኣይኮነን፣ ወይ ድማ ንሓገዝ ግዜ ስለ ዘለዎ ኣይኮነን። ከመይ ጌርኩም ጾርኩም ከም እተካፍሉ ዝነግረኩም የለን። ግን እታ ሰበይቲ ናታልያ ፕሮቨስት መረጋገጺ እያ። ዘይከኣል ዘይመስል ነገር ምጽዋር ከም ዝከኣል ህያው ምስክር ስለ ዝኾነት፣ እዚ ዘጋጠመ ናይ መዓልቲ ናይቲ ዝመጽእ ነገር መወዳእታ ክኸውን ከም ዘይብሉ መርኣያ እያ። ሕያውነት ንህብ ጥራይ ዘይኮናስ ንቕበል እውን ኢና። ሕያውነት ካብ ካልእ ዘይኣክል ወይ ድማ ካብ ኣቤል፣ ካብ ሻንዳ፣ ካብ ዞይ፣ ካብ ኢዚኪኤል፣ እዚኦም እቶም ዝሞቱ ቆልዑ እዮም። ነዚ ማሕበረሰብ ዝመልእ ሕያውነት እዚ ከም ዓቢ ስድራ ቤት ኣብዚ ቁሪ ተኣኪቡ ንኹሎም ደቂ ሽምዓ ዝሓዘ ህዝቢ እዩ። ከምኡ እውን ኣብ መላእ ካናዳ ዝመጸ ሕያውነት፣ እዚ እቲ ካይንድነስ ዝብልዎ ዘለዉ እዩ። ሎሚ ምሸት ካብቲ ክንወጽእ ከለና ገሊኹም ናብ ጸጥ ዝበለ ኣባይቲ፣ ገሊኹም ድማ ናብ ባዶ ክፍልታት ክትምለሱ ኢኹም። በጃኹም በይንኹም ከም ዘይኮንኩም ፍለጡ። በይንኹም ኣይኮንኩምን። ጽባሕ ክትበራበሩ ከለኹም ዓለም ዘይከኣል ኮይኑ ክስምዓኩም ከሎ ሚልዮናት ካናዳውያን ምሳኹም ከም ዘለዉ ፍለጡ። ካሜራታት ምስ ከዱ፣ ጸጥታ ምስ ኮነ፣ ንሕና ገና ኣብዚ ከም እንህሉ ፍለጡ። ንሕና እውን ንዓኹም ከም እንደልየኩም ፍለጡ። ምኽንያቱ ካናዳ ኣብ ሓድሕድ ሕያውነት ዝተመስረተት ማሕበረሰብ እያ። እቲ ሕያውነት ድማ ንኹልና ይባርኽ። ስለዚ ጽንዓት ይሃብኩም። ብጣዕሚ ዘደንግጽ፣ ብጣዕሚ ስምዒታዊ ዝኾነ ሓበሬታ እዩ ኣሕሊፉ። I share her story not because healing is simple, it's not. Not because there's a timeline for grief, there isn't. No one can tell you how to share your burden. But that woman, Natalie Provost, is proof, living, breathing proof, that it's possible to endure the unendurable, that the horror of what happened doesn't have to be the end of what's to come. Grace from Kylie, Ezekiel, Zoe, Tiki, Abel, Shanda. Grace that fills this community, this extended family, gathering in the cold and holding candles for all of your children. And the grace from across Canada. And when we leave here tonight, and some of you go back to quiet houses, some of you go back to empty rooms, please know that you're not alone. Vous n'êtes pas seul. You're not alone. When you wake up tomorrow and the world feels impossible, know that millions of Canadians are with you. When the cameras leave and the quiet sets in, know that we still will be here. And know ቀጺሉ እውን ናይ ኮንሰርቫቲቭ ፓርቲ ፒየር ፖሊየቭ ከምኡ ናይ ጽንዓት ምልክቱ ሓበሬታ ሂቡ። ተመሳሳሊ ስለ ዝነበረ ኣብዚ ኣይክደግመልኩምን እየ። ግን ብጣዕሚ ስምዒታዊ ዝኾነ እዩ። ኩልኹም ደቂ ዘለኩም ትፈልጡ ኢኹም። ኣደ ውላዳ ክትስእን ከመይ ምዃኑ፣ ኣቦ ውላዱ ክስእን ከመይ ምዃኑ ትፈልጡ ኢኹም። እቲ ቃንዛ ዝጽወር ኮይኑ ይስምዓንን፣ ግን ኣብ ሶሻል ሚድያ ፖስት ዝተገብረ ብዙሕ ስለ ዘሎ፣ ናትኩም ናይ ጽንዓት ምልክት ጽሓፉ። ከም ካናዳውያን ከኣ፣ ከም ሕብረተሰብ፣ ከም ኤርትራውያን ኣብቲ ኮመንት ኣብ ሶሻል ሚድያ፣ ብፍላይ ኣብ ኢንስታግራም ዝተዘርግሐ ብዙሕ ስታያት ዘሎ፣ ናትኩም ርእይቶ ጽሓፉ። ኣብዚ ታሕቲ ቪድዮ እውን ኮመንት ጽሓፉ። ብጣዕሚ ዘሕዝን ስለ ዝኾነ እዛ ቪድዮ ክሰርሓ ክትሓይሽ ነዊሕ ወሲዳትለይ፣ ብዙሕ ኤዲትን እየ ወሲደ፣ ግን ከም ዘላታ እቲ ዝተባሃለ ከምጽኣልኩም ስለ ዘለኒ። ኣብ ሰዓት እዚ ካናዳ ኣብ ሓዘን እያ ትርከብ። ከምዚ ጉዳይ እዚ ብብዝሒ፣ ብዙሓት ቆልዑ ኣብ ሓደ መዓልቲ ከሲርና ስለ ዘይንፈልጥ። ኤኒወይ፣ ንእሽተይ ካብታ ቪድዮ ብእንግሊሽ ፕሌይ ዝገበርዋ ኣላ ከስምዓኩም እየ እሞ ብኡ ክሰናበተኩም እየ። ሓደስቲ ነዚ ቻነል እንተ ደኣ ኣለኹም፣ ብፍላይ ናይ ካናዳ ተገዳስነት ዘለኩም፣ ከምኡ እውን ናይ ዓለም ለኻዊ ሓበሬታ ክትሰምዑ ትደልዩ፣ ናብዛ ቻነል ሳብስክራይብ ምግባር ኣይትረስዑ። እዚ ወድሓንኩም፣ እቲ ናይ እንግሊሽ ሓበሬታ ቁሩብ ክውልዓልኩም እየ፣ ተኸታተሉ። We shall need you too, because Canada is a community that relies on each other's grace. And may that grace bless us all.